راديو إيرنا راديو إيرنا معلتوي بأقوطة إيرترا كاب ساعة 10:03 دحر قصري جميرو أمنايت ساعت 11:6 ميجا هرتز بولاريزيشن فيرتيكال كومون بحصير معبل 25 متر باند يفنا راديو إيرنا كاب كتما باريس محلالف بإيرتراويان غازيتنياتات زدالو ناص راديو مس راديو إيرنايكم زلكم زغبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት ሚኒስትር ውሽጣዊ ጉዳያት ኢጣልያ ነቶም ኤርትራውያን ዝርከብዎም ስደተኛታት ዘተፈላለየ ሃገራት ናብ ሃገሩ ከያቱ ኣብ ባሕርን ከለው ብምኽልካሉ ክስ ቀሪቡሉ ማቴዎ ሳልቪኒ ኣብ ዝሓለፈ ዓመት ወርሒ ነሓሰ ዝበዝሑ ኤርትራውያን ዝርከብዎም 117 ስደተኛታት ኣብ ገማግም ኢጣልያ ምስ በጽሑ ካብታ መርከብ ከይወርዱ ብምኽልካሉ ንሽዱሽተ መዓልቲ ጅሆ ተታሒዞም እዮም ሳልቪኒ እዚ ኣብ ኣግሪጀንቶ ቀሪቡሉ ዘሎ ክስ እንተቐጺሉ ክሳብ 15 ዓመት ማእሰርቲ ክፍረድ ከም ዝኽእል ይግለጽ እቲ አንጻር ስደተኛታት ሕሉፍ መርገጺ ዘለዎ ሚኒስትር ውሽጣዊ ጉዳያት ንጋዜጣ ኮሪየር ዴላ ሴራ ኣብ ዝለኣኾ ደብዳቤ ከም ሚኒስትር ብህዝቢ ዝተዋህበና ሓላፍነት የፈጺመ ብሕጂ እውን ተመሳሳሊ ስጉምቲ ካብ መውሳድ ዝዓግተን የለን ክብል ድሕሪ ምግላጹ ናይ ዲፕሎማስኛ ውሕስነት ከም ዝሓትት ኣፍሊጡ بمسارات حق إيطاليا منيسرات منقسي أب سلطان انكالو نزفت سمو قبن وحسنت كوهابهم ناي محتات مسلا اللوام بيت فردي سيسيلي ازي أب العلي منيسر وشتاو قدات قريبو زلو كسي كغطس المخانو ديبلوماسيوان منشتاتي قلت سكوانتلو سالفيني أنصار سدتنياتات زوسدو سقومتي كغطس المخانو نسعبتو بزهابو قال يقلت بمجد السودان ناب إثيوبيا زاعت زلو زي حقاويات صوار نمنجس إثيوبيا أزيو شغيل وكم زلو كابتا هجر سفنو زينا رقاقيتو منيستر قدات وصاي إثيوبيا نبايتا هجرو بسولوس 29 تقرب زهابو مجلسي منجس السودان دوباتو بقبو انت زي تقوطاتيرو دبلوماسيا وركب كلتين هجرات أب حدقا كم زورد قافليتو منيستر قدات وصاي إثيوبيا وركنه قبيو هم مجلسيو بزعبازي بزي حقاو مقدينا بحقرو زاعت زلو أتصوارا ملكتن كلتين هجرات بدرجة لعلوت وكلت منقسي تزراري بنكنسن منقس السودان كساب حجي زغون سقومتي كم زي وصد حبيرو عليتاو متهلل أخزن قلو قجت أب إثيوبيا بسفيحو تقوهايرو بزلو الأوان ازي بمقد السودان أبيلو ببزح زاعت زلو تصوار نتقجت نابزل على ترزين هرو كم زلو يزقلات مراحتي السودان إثيوبيا نابز تراغبلو قدايزي بدوب زاعتو زلو أتصوار كم كاندي زعبا كم السلع على زحبرو دبلوماسيوان منشتات نعوب زملكتون تغتاتالي أخيباتات كم زتخايدين تصرو انتقونا منقس السودان زاقيت دوبو خقوطات صرب زي مقالو إثيوبيا دبلوماسيا وركب كلتين هاجرات بخبيد قصلو ويون شريسو خقوارت كم زغل منيسر قدايات وصا إثيوبيا قليتو أبالات بايتو إثيوبيا بوغنوم نمبرهي منيستر قدات وصاي دحر مسماع مس إيرترا زكايت زلو سممعات بزح كم زينة تصرلهم قبو قطعتاتن حقتاتن كي تصدقو مخفات دوب زمصو سعبين أبزبلو قدات حتوتا تقريبهم منقس إثيوبيا زينا بهاقرو زاعت زلو زي حقاو تصوار أبي كم سسرح زفلتن مسرحتو كم سزراربن وكوان تفلت أبي نيتا هاقرو مخانقنا أين تصرن حورات منقسات أمريكا أبل عليا الشباب ناي صومال التكايدو زلامت قاعت نفرتي بزل على نهري تغطلو الله أبتزحلف عربي كاب كتما مغادشو 45 كيلومتر رحيقو بزركب عدي السخايدة ناي نفرت متقعتي 24 أولات الشباب كم سغتلو وتهدرو إزي أفريكوم حبيرو سراويت أمريكا بوغنوب زوصو مقلتي إذا كعتي قبل علي السلاموين سبات زخونة قدعات كم زي ورده دحر محبار نفدرالاو منقست الصومال نمحقاز أمريكا متقعت تاتاقت قتصل مخوانا فليتو كلتا سمون أبزي ملاقيزي أبزي تخايدة متقعت نفرتي لعلى 5 أولات الشباب كم سغتلو الزكريو
بغال وغن مقدشو بلعل زركب معسكر سراويت إثيوبيا استفتنا ناي بومبا متكعتي كم زفشله كابتا هاجر سفنو زينا رقاقيتو اتيام مينيباس زعينتا مكينات تصاويدو زنبرا بومبا سراويت سومال بزخفتو متكعتي اب علامو كي بصحه كم سفنجله تحبيرو انتقنبت كبابيا بلعل زنبرو سلاموين سبات كبير قدات كوردن كلو بوحدو هيوت العل 10 سبات كم زوسد تقليصو مس راديو رناكم زلكم زخبركم سمعتنا ازي سومناوي فصاميتاتيو اب نايسوني فصاميتات كنتيبا اسرائيلاويت كتما بيتاكتيفا نبرت زخون زيغاتات اب لعل السدتنياتاتن حتى تعقبان مكتال قبرو تزاز كم زمحلالفه مع كان زينا هارت حبيرو كنتيبا رامي غرينبرغ نزت ازاز محلالفه كابير تران سودان نزمصو سدتنياتاتن حتى تعقبان كابتا ختما نمرحقومي تبايلو انتخونه تنسو ام محلاليفو زلو تزاز نبعل مزي سدتنياتات هاجر زملكت سلازخونه حقاونت يبلون يمزبلو نمسل سدتنياتات زطابقو تكالات هاجر كنتيبا رامي بزعبا زنسو زمحلالفو تزاز مبريك بنكلو نكتمانا كاب جبن نمحاسيو دحر مبالو ازي تزازي نتوم بزي فقاد زاتو زملكت مقانو تقيسو منك إسرائيل أب كفوت بيت مأسر تخولت حيزوم نزنبره مبزحتهم زيغاتات إرتراز خونو 480 حتى التعقبة بيت أكتيفا نابت ركبن شوعات كتماتات آتيوم كيسرحو كم زخل كلوم زفلتيو يخون انبر بزعبازي نتوم حتى التعقبة ستوهب وساني أبتي حيزومو زلو فيزا ملكت استقبرلو سلازخونه ناي مصراي مسرح نبعل مزي سدتنياتات دانبر نكنتيبا تختمان نبرتان زملكت كم زيكونه تتابقت مسل سدتنياتات يتحساسبو اب بيتا تيكفا مبزحتهم زيغاتات إرتران سودان زخونو استات 2500 سدتنياتاتن حتى تعقبان لو ازي بزحز دما حدا ميتاويت كاب تقلالا بزحنا يتختما مخانو صبصب هرص ينصر سعود عرب بكسي بلشونا اسيراتهم كاب صنحت زيغاتات حدا زخونه شيخ محمد حسين علامودي ابز حلف سمون كابيت مأسرتي كم تفتحه ابز قلصلو زلو اوان زنبرو نايل علي 10 بليون دولار ولو الهابتي ب9 بليون دولار كم زنقلقله تحبيرو اب هابتي والكسباتن تكالاتن مصنعت زكايد مصيت فوربس بزرغو حبريتا مسرت بزوهللو ناي 10.9 بليون دولار هابتي اب عالم مس قداموت 10 سرع زنبره شخالامودي اب زوانزي وهلو الهابتو ناب 1.2 بليون دولار انقلقلو درجو دما ناب 159 وريدو يركب مصيت فوربس ازي سعوداوي اثيوبياو بعل صقا زوهللو لعلي 10 بليون دولار من چواي تفلطن بزبل اب زحلف عمت اب درجه يسرعون نكسنا سعود عرب نلعلي 1 عمت اسيراتو صنحت علامودي نغفتح بزح ገንዘብ كم زخفلو يزغلص يقول انبر مطنايت استغفله ገንዘብ ايتنصرن كتكايدو صنحت وفري صربل شونا مس مفتح شخالامودي كم زازمت زفلت سعود عرب 100 بليون دولار زغمت ገንዘብ نابت نغسنت اتاوي كم زغبرت ارغاغيصا شخالامودي اب اثيوبيا ناي بليونات وفر بمخفات نلعلي 50,000 زيغاتات هاجر ناي سرع عدل فطيرو صنيحيو اب زوانزي اب سعود عرب زركب شخالامودي ولو الهبتو ناي 9 بليون دولار من قلقال اريكوان تلو ناب اثيوبيا دحر مملاسو نوفرتاتو كمي ككايديو غنا ايتفلطن اب ኢትዮጵያ بسنكناي بهر ግጭት አስታ 3 ሚሊዮን ህዝቢ ካብ መነባብሮ ተፈናቂሉ ከም ዘሎ ንኮሚሽን ሰብአዊ ጉዳያት ሕብረት ኤውሮጳን አህጉራዊ ማህበር ስደተኛታትን ብምጥቃስ ኢሮኒዮስ ሓቢሮ ይኹን እምበር አተኩሮ ማሕበረሰብ ዓለም ኣብቲ ዝካየድ ዘሎ ፖለቲካዊ ለውጥታት ጥራይ ብምድሃብ ኣብቲ ሃገር ንዘሎ ከቢድ ሰብአዊ ቅልውላው አተኩሮ ከም ዘይሃቦ ተገሊጹ بمسرت تحبريتا بزيكاتهم بسنك زكايد زلو ناي بهر ግጭታት ካብ መነባብሮኦም ዝተፈናቀሉ ኣስታ 8 ሚሊዮን ዝኾኑ ዜጋታት ተሃገር ህጹጽ ናይ መግቢ ረድኤት የድልዮም መንግስቲ ኢትዮጵያ እቶም ኣስታት 1 ሚሊዮን ካብዚኣቶም ነናብ መነባብሮኦም ከም ዝመለሰዩ ዝገልጽ ኮሚሽነር ሕብረት ኤውሮጳ ኣብ ሰብአዊ ጉዳያት ኣብ ዝሓለፈ ወርሒ ኣብቲ ዝበስሑ ካብ ግጭት ዝተፈናቀሉ ዜጋታት ተሃገር ተዓቂቦምሉ ዝርከቡ ግዝያዊ ማዓስከር ቆሎጂ ኣብ ዝበፅሓሉ እቲ ሕብረት 89 ሚሊዮን ዩሮ ዝግመት ህጹጽ ረድኤት ንምልጋስ ከም ዝወሰነ ኣፍሊጡ እዩ ኣብ ክልል ሶማል ዝርከብ ማዓስከር ቆሎጂ ብሰንኪቲ ኣብ ክልል ኦሮሚያ ዝካየድ ዘሎ ናይ ብሄር ግጭታት ዝተፈናቀሉ ኣስታት 80,000 ዜጋታት ተሃገር ተዓቂቦም ይርከቡ
ኢትዮጵያ ፖለቲካዊ ለውጥታት ተተኣታትውን ዞባዊ ፖሊስኣ ተቐይስን እኳ እንተላ ኣብታ ሃገር ዛጊት መዕለቢ ዘይረኸበ ናይ ብሔር ግጭታት ግና ይቕፅል ከም ዘሎ ዝተፈላለዩ ጸብጻባት የመልክቱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ምብራቕ ሱዳን ዞባ ከሰላ ኣንጻር ፕሬዚደንት በሽር ዝቐንዐ ሰፊሕ ሰላማዊ ሰልፍታት ይቕፅል ኣሎ። እዚ ካብ ሳልስቲ እዚ ዳግም ተጓሂሩ ዘሎ ሰላማዊ ሰልፊ ን30 ዓመታት ኣብ ስልጣን ዝርከብ ፕሬዚደንት በሽር ካብ ስልጣኑ ክእለ ዝጽውዕ እዩ። ፖሊስን ሓይልታት ጸጥታን እቲ ዞባ ንሰልፈኛታት ንምብታን ኣብ ዝተኮስዎ ጠያይቲ ሓያሎ ሰባት ግዳያት ሞትን መቑሰልትን ኮይኖም ኣለዉ። ህዝቢ ዞባ ከሰላ ሓድሽ ማዕበል ተቃውሞ ኣንጻር ፕሬዚደንት በሽር ዘጓሃረ እቲ ፕሬዚደንት ኣብቲ ዞባ ዑደት ኣብ ዘካየደሉ ብቴሌቪዥን ኣብ ዘመሓላለፎ መልእኽቲ ተዓጽዩ ዝጸንሐ ዶብ ምስ ኤርትራ ከም ዝተኸፍተ ድሕሪ ምሕባር እዩ። ብሰንኪ ናህሪ ዋጋታትን ሕሰብ መነባብሮን ዝተጓሃረ ናዕቢ ህዝቢ ሱዳን ፕሬዚደንት በሽር ካብ ስልጣን ክወርድ እናጸውዐ ልዕሊ ሓደ ወርሑ ኣቕፂሩ ይርከብ። ፕሬዚደንት በሽር ለውጢ ብሰላማዊ ሰልፍን ናዕብን ዘይኮነ ብምርጫ ጥራይ ክመጽእ ከም ዝኽእል እዩ ዝገልጽ። መንግስቲ ሱዳን ኣብዚ ናዕቢ ናይ ዝተቐትሉ ሰባት ብስሒ 24 ጥራይ ምዃኑ ክገልጽ እንከሎ ተጣበቕቲ ሰብኣዊ መሰላት ተሃገር ግና ልዕሊ 50 ከም ዝበጽሕ እዮም ዘመልክቱ። ፈረንሳ ካብ ሊብያ ናብ ጫድ ዝሰገሩ ሽበራውያንም ኣብ ልዕሊ ዝበለቶም ዕጡቓት ጽዑቕ ናይ ነፈርቲ ደብዳብ ከም ዘካየደት ኣፍሊጣ። ሚኒስትሪ ምክልኻል ፈረንሳ ኣብ ዝሃቦ መግለጺ ብሰንበት 3 ለካቲት 20 ፒክኣፕ ዝዓይነተን መካይን ካብ ሊብያ ናብ ጫድ ድሕሪ ምስጋረን ብደብዳብ ነፈርቲ ከም ዘዕነወን ጠቒሱ። ኣብ ጫድ ኣብ መንጎ መንግስትን ልዕሊ 14 ዝኾኑ ዝተፈላለዩ ዕጡቓትን ስምምዕ ሰላም ኣብ ዝካየደሉ ዘሎ እዋን እዩ ፈረንሳ ነዚ መጥቃዕቲ ከም ዘካየደት ዝግለጽ ዘሎ። ፈረንሳ ኣብ ቀናት ሳሕለ ሳሕራ ዝንቀሳቐሱ ዝተፈላለዩ ሽበራውያን ጉጅለታት ንምቁጽጻር ብባርካን ዝፍለጥ ፍሉይ ኣሃዱ ኣብ ጫድ ኣዋፊራ ከም ዘላ ይፍለጥ። ኣብ ሊብያ ዝርከቡ ዝተፈላለዩ ዕጡቓት ጉጅለታት ኤርትራውያን ንዝርከብዎም ስደተኛታት ብምጭዋይ ዝእክብዎ ገንዘብ ኣብ ሽበራዊ ንጥፈታት ከም ዘውዕልዎ እዩ ዝግለጽ። ኣብ ሊብያ ኣብ ሕማቕ ኩነታት ዝርከቡ ዜጋታት ኤርትራ ዝርከብዎም ኣማኢት ስደተኛታት ብሓገዝ ኣህጉራዊ ማሕበር ስደተኛታት በብእዋኑ ናብ ጫድ ክሰግሩ ጸኒሖም እዮም። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ኤርትራን ልዕሊ 8 ዓመታት ተኣሲሩ ድሕሪ ምጽናሕ ኣብ መንጎ ኤርትራን ኢትዮጵያን ድሕሪ ዝተጀመረ ርክብ ተፈቲሑ ናብ ሃገሩ ዝተፋነወ ኢትዮጵያዊ ኣብራሪ ነፋሪት ውግእ ኮሎኔል ታደሰ ሙሉነ ዓሪፉ። ኢትዮጵያዊ ፓይለት ኮሎኔል ታደሰ ሙሉነ ን8 ዓመታት ኣብ ኤርትራ ኣብ ቤት ማእሰርቲ ኣብ ጸንሓሉ ከቢድ ስንክልና ስለ ዘጋጠሞ ኣብ ሃገሩን ህንድን ጽዑቕ ሕክምና ክካየደሉ ድሕሪ ምጽናሕ እዩ ኣብ ሳልስቲ እዚ ዓሪፉ። እቲ ኣብራሪ ነፈርቲ ውግእ ዝነበረ ኮሎኔል ድሕሪ ምውዳቕ ስርዓት ደርግ ካብ ስራሕ ተባሪሩ ኣብ ሓይሊ ኣየር ኤርትራ ከም ናይ በረራ መምህር ኮይኑ ይሰርሕ እኳ እንተነበረ ድሕርቲ ምስ ኢትዮጵያ ዝተወልዐ ዳግም ኩናት ብመንግስቲ ኤርትራ ኣብ ዝቆመ ዕጡቕ ግንባር ሓርበኛታት ኢትዮጵያ ከም ሓላፊ ኮይኑ ተመዚዙ። እንተኾነ ምኽንያቱ ብዘይተፈልጠ ብዘይክስን ፍርድን ን8 ዓመታት ተኣሲሩ። ዜጋታት ኤርትራ ኢትዮጵያን ሱዳንን ዝርከብዎም ብዙሓት ሰባት ብዘይክስን ፍርድን ኣሲሩ ዘሳቕ ዘሎ መንግስቲ ኤርትራ ድሕርቲ ኣብ ወርሒ መስከረም ምስ ሓድሽ መንግስቲ ኢትዮጵያ ዝጀመሮ ርክብ ንሓያሎ ዜጋታት ኢትዮጵያ ናብ ዓዶም ከፋንዎም እንከሎ ንዜጋታት ኤርትራን ሱዳንን ግና ዳህዮም ኣጥፊዎም ይርከብ። ኣብ ዝሓለፈ ሰሙን ምስ ተቃውሞ ኣኽርያ ብዝተሓዝ ተኣሲሮም ካብ ዝርከቡ ወለዲ መምህራንን ተምሃሮን ሓደ ዝኾኑ ኣቦና ሓጂ ኢብራሂም ዮኑስ ኣብ ቤት ማእሰርቲ ከም ዝዓረፉ ዝዝከር እዩ። ኣብ ዝሓለፈ ቅንያት ኣብ ገማግም ባሕሪ ጅቡቲ ኣብ ዝተሓላ ክልተ ጀላቡ ህይወቶም ዝሰኣኑ 58 ሰባት ብምልኦም ዜጋታት ኢትዮጵያ ምዃኖም ተረጋጊጹ። ነዚ ዘረጋገጸ ሚኒስትሪ ጉዳያት ወጻኢ ኢትዮጵያ ንሬሳ ናይቶም ግዳያት ናብ ሃገሩ ንምምላስ ይሰርሕ ከም ዘሎ ኣፍሊጡ። ናብ የመን ዘንቀዳ 130 ስደተኛታት ጻዕና ክልተ ጀላቡ ካብ ገማግም ባሕሪ ጅቡቲ ድሕሪ ምብጋሰን ነዊሕ ከይተጓዓዛ ከም ዝተሓላ ይዝከር። እዚ ሓደጋ ዘጋጥም ዘሎ መንግስቲ ኢትዮጵያ ምስ ኣህጉራዊ ማሕበር ስደተኛታት ብምትሕባር ኣብ የመን ኣብ ሕማቕ ኩነታት ዝርከቡ ዜጋታቱ ንምውፃእ ጻዕርታት ኣብ ዘካይደሉ ዘሎ እዋን እዩ። ኣብ ሶማል ከተማ ሞቃዲሾ ብዝተኻየደ ሽበራዊ መጥቃዕቲ ብውሕዱ 11 ሰባት ተቐቲሎም
እቲ ብሶኒ 4 ለካቲት ኣብ ዕሙር ንግዳዊ ማእከል ዝተኻየደ መጥቃዕቲ ኣብ መኪና ቦምብ ብምጽዋድዩ ተፈጺሙ ቤት መጥቃዕቲ ሓያሎ ሰባት ቆሲሎም ከም ዘለው ዘረጋገጸ ፖሊስ ከተማ ሞቃዲሾ ቁጥሪ ሙታት ክውስኽ ከም ዝኽእል ኣሚቱ አልሸባብ ናይቲ መጥቃዕቲ ሓላፍነት ወሲዱሎ እቲ ሽበራዊ ጉጅለ ነዚ መጥቃዕቲ ዘካይ ዘሎ ኢትዮጵያዊ ጀነራል ኣዛዝ ናይቲ ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት አፍሪካ ኮይኑ ካብ ዝምዘዝ ኣብ ሓጺር መዓልታት እዩ አልሸባብ ኣብ ዝሓለፈ ቅንያት ኣብ ኬንያ ኣብ ሓደ ሆቴል ብዝፈጸሞ መጥቃዕቲ ልዕሊ 100 ሰባት ግዳያት ሞትን መቑሰልትን ገይሩ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ዓዲ ሓሎ ኣብ ሓልዋ ፕሬዚደንት ኢሳያስ አፈወርቂ ተዋፊሮም ዝርከቡ ኣባላት ሰራዊት ነፍሲ ወከፎም 10,000 ነቕፋ መተባብዒ ተዋሂብዎም ኣብ ዝሓለፈ ቅንያት ኣብ ሓልዋ ፕሬዚደንት ንዝርከቡ ኣባላት ሰራዊት ብፍሉይ ዝተዋህበ ብተዛማዲ ብርክት ዝበለ መተባብዒ ገንዘብ ኣብ መንጎ ሰራዊት ተፈጢሩ ዘሎ ምክፍፋል ንህይወቲ ፕሬዚደንት ኣብ ሓደጋ ከየእቱ ካብ ምስጋእ ዝተገብረ ሓለፋ ምዃኑ እዮም ነዚ ሓበሬታ ዝለኣኹ ምንጭታት ሬድዮ ኤረና ዘመልክቱ ኣብ ኤርትራ ልዕሊ 5,000 ነቕፋ ጥረ ገንዘብ ከይንቀሳቐስ ዝኽልክል ኣዋጅ ወፂኡ እኳ እንተሎ እዚ ንኣባላት ናይታ ካብ ተወርዋሪ እዚ ናይ 525 ተዋፅያ ኣብ ሓለዋ ናይቲ ኣብ ዓዲ ሓሎ ዝርከብ መንበረ ፕሬዚደንት ኢሳያስ ተዋፊራ ዘላ ኣሃዱ ዝተዋህበ ገንዘብ ግና ነዚ ዝጥሕስ እዩ ብደረጃ ሃገራዊ ኣገልግሎት ተታሒዞም ዘለዉ ኣባላት ሰራዊት ንዝቕጽል 4 ዓመታት ክሳብ 2023 ከም ዘይጣየሱ ተነጊርዎም ከብቅዕ ዝኾነ መተባብዕን ድጋፍን ከም ዘይተገብረሎም ይፍለጥ ኣብ ልዕሊ ጀነራል ስብሓት ኤፍሬም ድሕሪ ዝተኻየደ ፈተነ ቅትለት መንበረ ፕሬዚደንት ኢሳያስ ኮይኑ ዘሎ ዓዲ ሓሎን ከባቢኡን ጽዑቕ ሓለዋ ይካየደሉ ከም ዘሎ ክግለጽ ጸኒሑ እዩ ብኮሚሽነር ኣህጉራዊ ምትሕጋዝን ንልምዓት ኔቨን ሚሚካ ዝምራሕ ላዕለዋይ ልኡኽ ሕብረት ኤውሮጳ ናብ ኤርትራን ኢትዮጵያን ክበጽሕ እዩ እቲ ልኡኽ ኣብ መወዳእታ ዕለታት ዝሰሙን ኣብ ክልቲአን ሃገራት ኣብ ዝበጽሓሉ ምስ መራሕተን ብምርኻብ ብዛዕባ ተጀሚሩ ዘሎ ርክብን ዘህሉ ለውጥን ክዝቲ ምዃኑ ኮሚሽነር ሚሚካ ብመገዲ ትዊተር ኣብ ዝሃቦ ሓበሬታ ገሊጹ ልኡኽ ሕብረት ኤውሮጳ ምስ ሚኒስትራት ጉዳያት ወጻኢ ሃገራት ኢጋድ ብ22 ጥሪ ኣብ ጅቡቲ ብምርኻብ ኣብ ተመሳሳሊ ዛዕባ ብዘተየሉ እዋን እዩ ናብ ኤርትራን ኢትዮጵያን ክበጽሕ ወሲኑ ይኹን እምበር ናብ ንጡፍ ኣባልነቲ ዞባዊ ውድብ ክትምለስ ጻውዒት ዝቐረበላ ኤርትራ ኣብቲ ናይ ኢጋድን ሕብረት ኤውሮጳን ርክብ ኣይተሳተፈትን ሕብረት ኤውሮጳ ኣብ መንጎ ኤርትራን ኢትዮጵያን ተጀሚሩ ዘሎ ርክብ ከም ዘተባብዕ ብምጥቃስ ኣብ ሓያሎ መዳያት ክትሓጋገዝ ቁርብ ምዃኑ ኣቐዲሙ ፍሊጡ እዩ ኣካየዲ ስራሕ ናይቲ ኣብ ኤርትራ ዕደና ዘካየድ ዘሎ ኩባንያ ነፍሰን ዝነበረ ክሊፍ ዴቪስ ኣብ ካናዳ ክሲ ከም ዝተመስረተሉ ሓልዮት ሰብኣዊ መሰላት ኤርትራ ፍሊጡ ብመሰረት ሓበሬታ ናይቲ ኣብ ለንደን ዝመደበሩ ትካል ኣብዚ እዋን እዚ ብጥሮታ ተፋኒ ዝርከብ ክሊፍ ዴቪስ ኣብ ማሕዳሪ ኩባንያ ነፍሰን ኣብ ዝነበረሉ እዋን እቲ ኩባንያ ኣብ ኤርትራ ብሃገራዊ ኣገልግሎት ተገዲዶም ንዝመጽዎ ኤርትራውያን እናፈለጠ ኣብ ስራሕ ብምውፋር እዩ ተኸሲሱ ኣብ ቫንኮቨር ብሪቲሽ ኮሎምቢያ ዝርከብ ላዕለዋይ ቤት ፍርዲ ካናዳ ኣብ ጉዳይቲ ኣብ ልዕሊ ኤርትራውያን ናይ ጉልበት ምዝመዛ ፈጺሙ ተባሂሉ ተኸሲሱ ዘሎ ኩባንያ ዕደና ነፍሰን ብ23 ጥሪ ተጋቢኡ እዩ ልዕሊ 1 ቢልዮን መኽሰብ ከም ዘእተወ ዝነገረሉ ኩባንያ ዕደና ነፍሰን ከም ሰገን ዝኣመሰላ ናይ ህንጻ ትካላት ህግደፍ ብሃገራዊ ኣገልግሎት ተገዲዶም ንዝመጽዎ ሰራሕተኛታት ኣብ ናጻ ናይ ጉልበት ምዝመዛ ብምውፋሩ ቅድሚ 3 ዓመታት እዩ ብኤርትራውያን ክሲ ተመስሪቱሉ ኣብ ኤርትራ ከባቢ ብሻን ሰርቢያን ዕደና ወርቅን ናሓስን ዘካይድ ዘሎ ናይ ካናዳ ኩባንያ ነፍሰን ብ1.8 ቢልዮን ዶላር ናብ ናይ ቻይና ኩባንያ ዢዚንግ ኣብ ምስግጋር እዩ ዝርከብ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ኢትዮጵያ ኣብ ዝካየድ ዘሎ ናይ ለውጢ መድረኽ ዝተፈላለዩ ፖለቲከኛታትን ምሁራትን ተሃገር ኣብ ዘካይድዎ ዘለዉ ዘተን ክትዓትን ንልኡላውነት ኤርትራ ዝጻረር ርእይቶታት ይህብለዉ ብፍላይ ኣብ ጉዳይ ወደብ ዓሰብ ብዝምልከት ኢትዮጵያ ነቲ ወደብ ናይ ምውናን ሕጋዊ መሰል ኣለዋ ኣብ ዝብል ነጥቢ ናይ ዘተ መድረኽ ምኽፋቶም ንልኡላውነት ሃገር ኤርትራ ዝቃወም መርገጺታት ዘግህድ እዩ
መራሕቲ ኤርትራን ኢትዮጵያን ጀሚሮሞ ዘለው ንህዝቢ ኤርትራ ንጹር ዘይኮነ ርክባት ብወገን ብዙሓት ኢትዮጵያውያን ኤርትራ ናብ ኢትዮጵያ ከም ዝተመልሰት ክሳብ ዝሕሰብ በፂሑ ይርከብ። ኣብ ብዙሕ ኣጋጣሚታት እውን ኢትዮጵያውያን ንኤርትራ ዝሓወሰት ካርታ ኢትዮጵያ እናልዓሉ ሰላማዊ ሰልፍታት ከካይዱ ይረኣዩ እዮም። ኤምባሲ ኢትዮጵያ ኣብ ብሪጣንያ ድሕርቲ ኣብ ዱባይ ዝተኻየደ ውድድር ማራቶን ኢትዮጵያውያን ሒዞማ ዝነበሩ ንኤርትራ ዝሓወሰት ካርታ ኢትዮጵያ ኣብ ማሕበራዊ ገጻቱ ምዝርግሑ ብኤርትራውያን ድሕሪ ዝገጠሞ ተቃውሞ ብወግዒ ይቕሬታ ሓቲቱልዩ። እዚ ንልኡላውነት ኤርትራ ዝጻረር ተርእዮታት ብዝያዳ ገኒኑ ዝርከብ በቶም ንሓያሎ ዓመታት ብመንግስቲ ኤርትራ ክድገፉ ዝጸንሑን ቤት ጽሕፈታቶም ኣብ ኣስመራ ዝነበረን ጉጅለታት ኣምሓራ እኳ እንተኾነ ኣብ መላእቲ ሃገር እናስፋሕፍሐ ይኸይድ ኣሎ። እዚ ድማ ውጽኢት ናይቲ ብዘይ ዝኾነ ቅድመ ኩነትን ንህዝቢ ንጹር ዘይተሓበረን ርክባት መራሕቲ ኤርትራን ኢትዮጵያን ዝህብዎ ዘለው መግለጺታትን ዝተሓሓዝ ምዃኑ ዝተፈላለዩ ወገናት የመልክቱ። ኣቐዲሙ ፕሬዚደንት ኢሳያስ ኣይከሰርናን ህዝብታት ኤርትራን ኢትዮጵያን ክልተ ህዝቢ ኢሉ ዝሓስብ ታሪኽ ዘይፈልጥ ጥራዩ ክብል መግለጺ ምሃቡ ኣይርስዕን። ቀዳማይ ሚኒስተር ኢትዮጵያ ኣብ ኣሕመድ እውን ኣብ ብዙሕ ጉዳያት ንልኡላዊት ኤርትራ ወኪሉ ይዋሳእን መግለጺታት ይበሉን ምስ ምህላው ነቲ ብዝተፈላለዩ ምሁራትን ፖለቲከኛታትን ዝረአ ዘሎ ንልኡላውነት ኤርትራ ዝጻረር ርእቶታት ይራጉድ ከም ዘሎ ይፍለጥ። እዚ ብወገን ብዙሓት ኢትዮጵያውያን ዝረአ ዘሎ ንልኡላውነት ኤርትራ ዝጻረር መርገጺታት ኣብ ወጻኢ ንዝርከቡ ኤርትራውያን ኣቆጢዑ ከም ዘሎ ኣብ ማሕበራዊ ሜድያታት ዝዝርግሑ መልእኽታት የነጽሮ። እዚ ከምዚሉ እንከሎ ሰራዊት ኢትዮጵያ መበል 7 መዓልቲ ምክልኻል ኣብ ጓልባድመ ከም ዝጸንበሉ ካብ ትግራይ ዝተመሓላለፈ ዜና ኣፍሊጦ። እቲ ምስ ኤርትራ ኣብ ዝዳወብ ከባቢታት ሰፊሩ ዝርከብ እዚ ሰሜን ዝጽዋዕ ሰራዊት ኢትዮጵያ ኣብ ጓልባድመ ድሙቕ ወተሃደራዊ ምርኢትን ጽንብልን ዘካየደ ፕሬዚደንት ኢሳያስን ቀዳማይ ሚኒስተር አብይ ኣሕመድን ንባድመ ዝምልከት ጉዳይ ንጎኒ ብምኩሳይ ንህዝቢ ብንጹር ዘይኮነ ርክባት ኣብ ዝቕጽልዎ ዘለው እዋን እዩ። ኣብቲ ኣብ ጓልባድመ ዝተኻየደ ጽንብል ኣጋር ሰራዊትን ከበድቲ ብረትን ዝተሰነየ ወተሃደራዊ ምርኢት ቀሪቡ። ሰራዊት ኢትዮጵያ ካብ ባድመ ከይሰሓበ ምስ ኢትዮጵያ ዝኾነ ዝርርብ ኣይንገብር ኢና እናበለ 20 ዓመታት ዝጸንሐ ፕሬዚደንት ኢሳያስ ኣብዚ እዋንዚ ምስ ቀዳማይ ሚኒስተር አብይ ኣሕመድ ብዘካይዶ ዘሎ ርክባት ጉዳይ ባድመ ከም ኣርእስቲ እውን ከይለዓል ካድራቱ ጽዑቕ ጎስጓስ የካይዱ ከም ዘለው ይፍለጥ። መራሕቲ ኤርትራን ኢትዮጵያን ህይወት 10 ኣሽሓት መንእስያት ዘጥፍአ ጉዳይ ምሕንጻጽ ዶብን ምርኻብ ባድመን መዕለብ ከይገበሩ ንጹር ናብ ዘይኮነን ንህዝቢ ዘይተሓበረን ካልእ ጉዳያት ምዝላሎም ዝበኣሰ ሳዕበይን ክህልዎ ከም ዝኽእል ሓያሎ ኤርትራውያን ስግኣቶም ብኣግኡ ይገልጹ። ባድመ ኣካል ልኡላዊት ኤርትራ ምዃና ኣህጉራዊ ኮሚሽን ዶብ ብዝሃቦ ውሳኔ ዝተረጋገጸ እኳ እንተኾነ ክሳብ ዝእዋንዚ ኣብ ትሕቲ ኢትዮጵያ ትመሓደር ከም ዘላ ይፍለጥ። ፕሬዚደንት ኢሳያስ አፈወርቂ ኣብ አቡዳቢ ሕክምናዊ ክንክን ዝግበረሉ ዘሎ ጀነራል ስብሓት ኤፍሬም በፂሑ። ዛጊት መንነቱ ብዘይተነጸረ ሰብ ኣብ ዝሓለፈ ወርሒ ኣብ ኣስመራ ከቢድ መጥቃዕቲ ዝወረዶ ጀነራል ስብሓት ኤፍሬም ኣብ አቡዳቢ ኣብ ዝርከብ ዛይድ ወተሃደራዊ ሆስፒታል ሕክምና ይካየደሉ ከም ዘሎ ነዚ ሓበሬታ ዝለኣኹ ምንጭታት ኣፍሊጦም። ጀነራል ስብሓት ኤፍሬም ኣብ ቀረባ ናብ ኤርትራ ተመሊሱ ዝተረፈ ሕክምንኡ ክከታተል ትጽቢት ከም ዘሎ ናይ ቀረባ ፈለጥቱ ይሕብሮ። ቀንዲ ዕላማ ዑደት ፕሬዚደንት ኢሳያስ ንጀነራል ስብሓት ኤፍሬም ምብጻሕ እኳ እንተኾነ ትማል ሐሙስ 7 የካቲት ንእግረ መንገዱ ምስ ወራስ ዓራት አቡዳብን ምክትል ኣዛዚ ሰራዊት ሕቡራት ኢማራት ዓረብ ሼክ መሐመድ ቢን ዛይድ አልናሃያን ተራኺቡ ሓፂር ርክብ ኣካይድዩ። እዚ ሬድዮ ኤረና ድምፂ ራድዮ ኤረና እዩ።